سلام ጥዕና በለይ ተኻተልተይ እንኳን ናብ ጽጋ ወለ ኪዳን ዩቲዩብ ቻናል ብሰላም መጻኹም አምና ለማዓንቲ መደብና ኣብ ሕብረተሰብና ብጉጉይ ዓይኒ ዝርአ ግና ድማ እቲ ዝዓበየ ስነ-ኣእምሮኣዊ ብስለ ዘለዎ ዛዕባ ክንርኢ ኢና። እቲ ርእስቲ ድማ ተመሪዓ ዝተፋትሐት ሰበይቲ ንሓዳር ንምንታይ ብልፅቲ ምርጫ ትኸውን ዝብል እዩ። ተመሪዓ ዝተፋትሐት ሰበይቲ ካብቲ ዝሓለፈ ህይወታ ተማሂራ ብልሕን ብስለትን ንሓዳር ዓብዪ ዋጋ እትህቦ መሻርክቲ ክትከውን ትኽእል እያ። ነቶም 10 ቀንዲ ብልጫታት ድማ ብዕምቆት ክንርኢ ኢና። ክሳዕ መጨረሻ ድማ ላይክ፣ ሼር፣ ሰብስክራይብ፣ ኮመንት እንዳፅሓፍኩ ክሳዕ መጨረሻ ምሳይ እጽንሑ። ቀዳማይ መጀመርያ ሓደራ ዝፈርሰሉ ምኽንያት ብዘይ ተመክሮ ወይ ድማ ብንእሽተይ ድንቁርና ክኸውን ይኽእል እዩ። ግና ሕጂኸ ካብቲ ዝሓለፈ ጊጋታት ተማሂራ እያ ነቲ ኣብ ዘመን እዚ ዝለዓለ ወረርሽኝ ኮይኑ ዘሎ ሓዳር ምፍራስ ፈሊጣቶ ኣላ። ስለዚ ሕዚ ሓዳራ ንምዕቃብ ካብ መጀመርታ ንላዕሊ በልሕትን ጥንቅቕትን እያ ትኸውን። ሓንቲ ተመሪዓ ዝተፋትሐት ሰበይቲ ወዲ ተባዕታይ ኣብ ውሽጢ ሓዳር ከመይ ከም ዝሓስብ ንንእሽተይ ቃላት ክሳብ ክንደይ ከም ዝጸልዎ መዓስ ከም ዝሓርቕ ብኸመይ ከም ትሕዞ ከም ዘለዋ ብተግባር ተማሂራቶ እያ። ሳልሳይ ሓንቲ ሰበይቲ ከም ብሓድሽ ምስ ስድራ ቤታ ክትነብር ከላ ናይ ደባልነት ወይ እውን ድሩትነት ህይወት ክሳብ ክንደይ ከም ዝኸብዳ ብዓይኒ ሪኣቶ ኣላ። ድጋሚ ካብቲ ጸቢብ ህይወት እቲ ክምለስ ፈጺማ እትደልዮ ኣይኮነትን። ስለዚ ንሓዳራ ንኽብረታ ዓቐን ዘይብሉ ዋጋ ሂባ ተኸቢራን ተፈቒራን ንኽትነብር ኩሉ ዓቕማ ትህቦ። ንሓዳር ከም ሓንቲ ብርኽቲ ዕድል እያ ትወስዳ። ራብዓይ ኣብ መጀመርታ ክትምርዖ ከላ ንእሽተይ ክትከውን ትኽእል እያ ወይ ድማ ናይ ሓዳር ዓሚቕ ግንዛቤ ኣይነበራን። ሕዚ ግን ካብቲ ዝሓለፈ ልምድን ዓሚቕ ተበጊሳ ጻዕዳ ብርሃን ረኺባ እያ። ንኣብነት ንንእሽተይ ጌጋታት ብምግልማጥ ወይ ድማ ብንእሽቶ ነገራት ዘይምእማን ተሓልፎ እዩ። ሓዳራ ብግቡእ ተኽብሮ፣ ስምዒታዊ ብጥበብ ድማ ትቆጻጸሮ። ሓምሻይ ሕማቕዋ ወይ ድማ ብኣስ ምስ ዝለዓል ተስዕድመ ዘላ ጓል ሓዳራ ክትብትን ትኽእል እያ። እዛ ጓል እዚኣ ግን ጸገማት ከመይሉ ክፍታሕ ከም ዘለዎ ብምንታይ ቃላት ክትዛረብ ከም ዘለዋ ልምዲ ስለ ዘለዋ ኣብ ጸገማት እኳ እንተኣትኹም ብሰላም ብምይይጥን ንምፍታሕ ኩሉ ግዜ ቅድሚት እያ ትስለፍ። ሻድሻይ ህይወት ሓጻር ምዃንን ስድራ ቤታ ድማ ክቡር ምዃኑ ብግብራዊ መገዲ ተማሂረቶ እያ። ግዚኣ ንኸንቱን ኣብ ዘይጠቅም ነገር ንኸይወፅእ ግዚኣ ንባዕላን ንስድራ ቤታን ብግቡእ መደብ ክትብ ትኽእል እያ። መዓልታዊ ህይወታ ክቡራት ምዃኖም ስለ እትፈልጥ ንግዚኣ ብጥበብ እያ ተውዕሎ። ሻውዓይ ብዛዕባ ናብራ ዝሓሸ መረዳእታ ስለ ዘለዋ ኩሉ ነገር ካብ ሰብኣያ ጥራሕ ክትጽበ ጸኒሓ ክትተርፍ ኣይትደልን። ኣብ ገሊኡ ጉዳያት ባዕላ ሓላፍነት ብምውሳድ ነቲ ስድራ ቤት ንምድጋፍ ኣብ ጎኒ ኮይና ብግብራዊ መገዲ ትቃለስ እያ። ናጽነታን ሓላፍነታን ብጽኑዕ እያ ትሕዞ። ሻምናይ ኣብ መጀመርታ ዝነበራ ዘይምእማን ወይ እውን ሕቡእ ምስሳዕ ስለ ዝሰኣና ሕጂ ኣብ ዝህለዋ ርክብ ብግልፂ ምዝራብ እያ ትመርጽ። እዚ ጸልኣኒ እዚ ፈትወኒ ብምባል ሓንደበት ንዘይጠቅም ምሕሳብ ቦታ ኣይትህብን። ግልጽን ንብዙሕ ጸገማትን ከመይ እትፈትሕ ብዝተረዳእ መገዲ እያ ትነብር። ኣሽዓይ ሓንቲ ካብ ሕሉፍ ህይወታ ዝተዓወተት ፈተና ዝሓለፈትን ሰበይቲ ብቐሊሉ ብንእሽቶይ ንፋስ ወይ እውን ጭንቀት ኣይሰብራን። ንህይወታ ብሓድሽ መጽናዕቲ ብጽኑዕ መሰረት እያ እትገጥም። እዚ ድማ ንሓዳራ ዓብዪ ዕርዲ ኮይኑ የገልግል። ዝኾነ ፈተና እንተጋጠመ ምስ ሰባያ ብጽንዓት ደው እያ ትብል። ዓስራይ ሕጂ ኣብ ዝህልዋ ምርጫ ግዜያዊ ስምዒት ወይ እውን ሃንደበታዊ ውሳኔ ኣይትገብርን። ንመጻኢ ንዕድሚኣ ንደቆም ከምኡ ድማ ንቁጠባዊ ድልድልነት ነቲ ስድራ ቤት ብዕምቆት መሪፃ ንነዊሕ ጉዕዞ እያ እትሰርዕ። ውሳኔታታ ኩሉ ግዜ ነዊሕ ዝጠመተን ግቡእን እዩ ዝኸውን። ናይ ሎማዓንቲ ቪድዮና ነዚ ይመስል ነይሩ። ላይክ፣ ኮመንት፣ ሼር፣ ሰብስክራይብ ዘይገበርኩም ምግባርኩም ኣይትረስዑ። ኣብ ቀጻሊ ብሓድሽ ሓሳብ ብሓድሽ ቪድዮ ክሳዕ ንጋነ ሰናይ ግዜ